ቆልዑና በተማሃሮ ኣብ ዝኸድሉ ናውቶም ጽረም ዝኸዱ ብፍላይ ድማ መባእታ ተማሃሮ ሎሚ ዘለው እንድሕሪና ላላ ዓቕሞም ዝኾነ ቦርሳ ተሰኪሞም ክኸዱ ንዕዘቦም ኣለና ኩሉ ዲ ዘድሊ ወይ ድማ ክንደኡ ዝኣክል ዝኽብደቱ ቦርሳ ክስከሙ ኣለዎም ዲዩ ድብል ሕቶ ክነልዕል ድማ ናግድን ኸውን ብፍላይ ኣብ ገለ እዋን ምስ ንዕዘብ ክሳብ ሕቆኦም ገቢጡ እንርእየሉ ግዜ እውን ኣሎ ከምዚ ክኸውን ኣለዎ ዲዩ ኣብ ጥዕንኦም ከ እንታይ ዓይነት ሳዕቤን ከመጽእ ዝኽእል ብምባል ፌሩዝ በርሀት ሕሱ መደብ ኣደላትልናላ ናብዛ ተቐጽል ካስክረኩሜ ንካታተላ ኣብ ዝተፈላለዩ ቦታታት ኤርትራ ተማሃሮ ዝተፈላለዩ ቦርሳታት ተኸልኪሎም ካብ ገዝኦም ናብ ቤት ትምህርቶም ክመላለሱን ማዕዲ ፍልጠት ክቋደሱን ንዕዘብ ኢና በዚ እውን ሕብረተሰብ ኤርትራ ማዕርኽ እንደ ኣብ ትምህርቲ ዘለዎ ተገዳስነትን ኣረኣያን ኢኻ ትዕዘብ ክብራት ተዓዘብትና ኣብዚ ሰሙን ዘወሪት ካሜራና ስሒብ ዘሎ ኣርእስቲ እምበኣር ብዛዕባ ትምህርትን ጥቕሙን ዘይኮነ ብዛዕባ ተማሃሮ ተሰኪሞሞ ዝመላለሱ ቦርሳን ብዝሓ ዓይነታት ትምህርትን ክኸውን ሰናይ ምክትታል ኣብ ገለ ኣብያተ ትምህርቲ ዘወራብ ዝመናሉ ግዜ ተማሃሮ ዘይዓቕሞም ቦርሳ ተሰኪቦም ካብን ናብን ቀጽሪ ቤት ትምህርቲ ክመላለሱ ኢና ተዓዚብና ኣብ ዘዕርፉሉን ኮፍ ኣብ ዝብሉሉ ግዜ እውን ብቐዳምነት ካብ ነብሶም ዝኣልይዎ ቦርሶኦም እዩ ብፍላይ ናይ መባእታ ተማሃሮ ጥራዝን መጽሓፍትን ብዝያዳ ካብ ናይ ካልኦት ተሰኪሞም ኢና ንዕዘብ እንተኾነ ግን እዚ ነገር ንኻልኦት ቀሊል ነገር ክመስል እኳ እንተኾነ ንተማሃሮ ግን ካብቲ ኣኽቢዶም ዝርእይዎን ኣብ ጭንቀት ዝሸሞምን ጉዳይ እዩ بعين حق خنريون كلناون حدا أب كباب 6 كسب 10 كل عدم زركب تمهاراي لعل عقمو طراوستن مصحفتن تسكيمو خمالالس أزي خبيرنا حسابنيو نمخانو حدا تمهاراي زمهارو تمرتن زحزو بزح طراوستن مصحفتن كندايو كم مهاران بزرخمناو كاب قداماي كساب سالساي بطقلالا كساب 6 زخونو عينتات تمرتي مهارو اتم رابعين حمشين كفل دما شوعات عينتات تمرتي مهارو نفس وقف عين التمرتي بوحدو كلتا طراوستي يدليو
بزون كاب قدامي كساب سالساي كفلي كاب 12-15 ጥራውስቲ ይስከሙ بتوسخون نناتو عينت مصحف مالتيو رابعين حمشاين ون كاب 15-18 ጥራውስቲ ምስ መጽሓፍቲ ይስከሙ እዞም ንዛረበሎም ዘለና ተምሃሮ እንተው ሓደ ክልተ ጥራውስቲ ነቶም ዝመሃርሎም ዓይነታት ትምህርቲ ክፈሊሎም ብመምሃራን ይእዘዙ እዚ እውን ናይ ዕዮ ገዛን ዕዮ ክፍልን ይጥቀምሉ ሓደ ተምሃራይ ብዘይካ ጥራውስትን መጽሓፍትን ከማለዋ ኣለዎ እዚ ብኣወንታዊ ወገኑ ክንዕዘቦ ከለና ብዙሕ ረብሓ ዘለዎ እኳ እንተኾነ ኣብ ምኽባድ ቦርሳ ናይቶም ተምሃሮ ግን ዓቢ ተራ ይጻወት ስለዚ ድማ እቶም ተምሃሮ ወቅሕ ፀብሐ ለዓቅሞም ዝኾነ ቦርሳ ክስከሙ ይግደዱ ሓደ ተምሃራይ ትምህርቱ ብግቡእ ክከታተል ዕውት ንኽኸውንን ብኩሉ መዳይ ምቹእ ዝኾነ ባይታ ክፈጠረሉ ኣለዎ ጽሩይ ኣከባብን ክፍልን እኹል ጥራዝን መጽሓፍትን ገለ ካብቶም ብዙሓት ክጥቀሱ ይከኣል እዚ ዝጠቐስናዮ ገለ ካብቲ ክቐረበሉ ዘለዎ ክኸውን ከሎ ናይ ገዛእ ርእሱ ድሌትን ክፉት ኣእምሮን እውን ወሳኒ እዩ ስለዚ እውን ነቲ ኣብ ትምህርቲ ክዕወት እንደልዮ ዘለና ተምሃራይ ወይ ተምሃሪት መዓልታዊ ትምህርቲ ኣብ ዝብገሰሉ ግዜ بحجوس منفس تأخذ جس على اللومبر بزعبة خبرت بورس كتشنقن كحسبنا يكبان أمنوكس وقف كبلي نحنت بيت تمرتي مدى بساعات تمرت مالت تايم تيبل من دقنايت كلاسي تقعيو أدلاين نتنا قداس النتون دمان تصوريو تمهارو زمهارو عينتات تمرت فليتهم زير اليوم تراوستن متحفتن أبجوز قديفهم زير اليوم تزبلت رايك مالو يخلهم تمهارو كم زا قدمنا استقصنا يلم دن ترى أحديرهم كبدنت نيتقب عقبهم من العالم خينهم زلو برصا بمتقنو خقود المخالة انت هونجن إذا قبابا بزحت تمهارو لمدا يكونن اسم خنيات كان تايو من يخا حلافنت كوسط سقبا إذا حتو تمهارين ممهرن ترايزي كونه ولدون عبا بركتو خمزة اللومي بممهران زنقر قلعو بتستوهبهم تايم تيبل كخدوس لزيكلو ولادنا يتاولادهم زلو أخفل تايم تيبل أبقوز بمحاز بدروزة اليومن زي اليومن تراوس من فلايك سدوهم يقبا بزر ما اتزعبي سرحنا ولادي تقع
ዝፍለጥ ዓንዲ ሕቆ ኣብ ኣካላትና ካብቶም ኣዝዮም ወሳኒ ተራ ዝፃወት እዩ። በዚ እውን ክብደት ኣካላትና ብምስካም ናብ መሓውርና ይመሓላለፍ። ካብ ዝተበጊሱ ድማ ዓንዲ ሕቆ ካብቶም ተነቀፍትን ጥንቃቐ ዘድልዮምን ከም ዝኾነ ክንግንዘብ ይግባአና። ኣብዚ ተሞርኪስና እውን ብዛዕባ ሕዱር ቃንዛ ዓንዲ ሕቆ ኣብ ትሕቲ ዕድመ ብዝብል ኣርእስቲ ዶክተር ናይ መጥባሕቲ ዓፅምን ጅማትን ተወኪስና ኣለና። ሕዱር ቃንዛ ዓንዲ ሕቆ ኣብ ህፃናት ብብዙሕ ምክንያታት ከጋጥም ይኽእል እዩ። ብዝያዳ ግን ምስ ዘይግባእ ኣሰኻኽማ ቦርሳ ወይ ሳንጣ ኣብ ህፃናትን ኣብ ኩትትና ኣብ ናይ ትምህርቲ ዕድመ ዘለው ትሕቲ ዕድመ ህፃናትን ኮቴተን ኢና ክንዛረብሎም ዓንቲ ከም ዝፍለጥ ብዙሕ ኣገባብ ኣሰኻኽማ ናይ ቦርሳ ኣሎ። እቲ ጉባእ ኣሰኻኽማ ናይ ቦርሳ ግን ሓደ ክስራሕ ከሎ ሙሉእ ብሙሉእ ክልተ መሕንገጥ ኣለዎ። እቲ ክልተ መሕንገጥ ክንጥቀመሉ ኣለና። ብታሕቲ እውን ኣብ ከባቢ ሽምጢ ዝእሰር ኣሎ፣ ንሱ እውን ክእሰር ኣለዎ። ካልኣይ እቲ ቦርሳ ጥብቕ ኢሉ ምስታዕ ሕቆና ዳሕራዋይ ክፋል ናይ ሕቆና ጥብቕ ኢሉ ክእሰር ኣለዎ። ንምንታይ ዓንዲ ሕቆ ትኹላዊ ዝኾነ ፅዕነት ንምስካም ርኣ እምበር ጋድማዊ ዝኾነ ፅዕነት ንምስካም ኣይኮነን እቲ ኣፈጣጥራ ናቱ ወይ ተሰራርሕኡ። ስለዚ ኣብቲ ትኹላዊ ዝኾነ ቅርፂ ናይ ዓንዲ ሕቆ ምስኡ ለጊቡ ክእሰር ኣለዎ እቲ ቦርሳ። ዝዓበየ ነጥቢ ድማ መብዛሕትኡ ግዜ ነስተውዕለሉ ተምሃሮ ኣዝዩ ከብድ ዝበለ ሚዛን ዘለዎ ሳንጣ ወይ ቦርሳ ተሰኪሞም ክንቀሳቀሱ ትርኢ። እዚ ድማ ክውገድ ዘለዎ ነገር እዩ። ንምንታይ ሓደ ህፃን ካብ ሚዛኑ ካብ 10 ክሳብ 20 ሚእታዊት ዝኸውን ጥራሕ ፅዕነት ኣብ ቦርሳ ክስከም ኣሎ። እዚ ክንብል ከለና ማእከላይ ገምጋም ንኣብነት 25 ኪሎ እንድሕር ኮይኑ እዚ ህፃን ሚዛኑ ካብ 2.5 ክሳብ 5 ኪሎ ኣብ መንጎ ዘሎ ከባቢ 3 ኪሎ ክስከም ኣለዎ ማለት እዩ። እዚ ሕጂ ብጥራዝ ማይ መትሓዚ ኩሉ ገምጊምና ክንግምግሞ ንኽእል ኢና። ብሓፈሽኡ ግን ታሳንጣ ምስቲ ዘለዋ ትሕዝቶ ካብዚ ካብ 10 ክሳብ 20 ሚእታዊት ንብሎ ዘለና ገምጋም ክትሓልፍ የብላን። ብቐጥታ ምስ ሕቆ ለጊባ ብክልቲኡ መሕዘሊኣ ምስቲ ታሕተዋይ መእሰርና ሽምጢ ብግቡእ ተኣሲራ ክንቀሳቀስ ኣለዎ። ስለዚ ደቅና ዝስከምዎ ዘለዉ ክብደት ክንፈልጦ ቀሊል እዩ እንድሕር ደሊናያ ማለት እዩ። ቦርሳ ተጥራውስቲ ምስኡ ዘሎ ጣዕሞት ማይ ይኹን ካልእ ዝኸይድ መፅሓፍቲ ነዚ ዝበልክዎ ሓፈሻዊ ገምጋም እዚ ሕጂ ብዓለም ለኻዊ ዝወፀ ስታንዳርድ ማለት እዩ ወይ ቅጥዒ እዩ። ካብ 10 ሚእታዊት ክሳብ 20 ሚእታዊት ክብደት ናይቲ ህፃን ክኾን ኣሎ እቲ ፅዕነት ናይቲ ቦርሳ። ከምዚ እንድሕር ጌርና እቲ ሕዱር ዝኾነ ፀገም ኣብ ዓንዲ ሕቆ ኣይመፅን። እቲ ዘይተደልየ ቃንዛን ወይ ምጉባጥ ወይ ዘይንቡር ቅርፂ መሓዝ ናይ ዓንዲ ሕቆ ድማ ክንወግድ ንኽእል ማለት እዩ። ሕጂ ዓንዲ ሕቆ ብዓፅምቲ ጥራሕ ዝቆመ ይኮነን እንድዩ ዓፅምቲ ኣለዎ፣ ጭቋዳ ኣሎ፣ ጅማውቲ ኣሎ፣ ኩሎም ተተሓሒዞም ድም ንዓንዲ ሕቆ ዘቕምዎ። ሕጂ ከምቲ ዝበልና ትኹላዊ ዝኾነ ቅርፂ ዘሎ ዓንዲ ሕቆ ሕጂ ሓደ ካብቲ ንቡር ክብደት ወፃኢ ምኸዓ ናብ ጋድም ወገን እቲ ቦርሳ ዝሕንገፅ ዘሎ ካብቲ ትኹላዊ ቅርፂ ናይ ዓንዲ ሕቆ እናርሓቐ ክኸይድ ከሎ እቲ ሚዛን እውን ምስኡ እናወሰኸ ክኸይድ ከሎ ዘይንቡር ቅርፂ ናይ ዓንዲ ሕቆ ከምፅእ ይኽእል ማለት እዩ። ሕጂ ብዝተፈላለየ ኣገላልፃ ክግለፅ ይከኣል። ብሓፈሽኡ ግን ዘይንቡር ቅርፂ ናይ ዓንዲ ሕቆ የምፅእ። እዚ ዘይንቡር ቅርፂ ናይ ዓንዲ ሕቆ ድማ ምስ ግዜ እቲ ኣካላት እንዳለመደ ይኸይድ እሞ ሓደ ኣብቲ ሕዱር ዝኾነ ቃንዛ የምፅእ ዘይቋርፅ ቃንዛ ናይ ዓንዲ ሕቆ። ካልኣይ ነቲ ትርኢት ናይቲ ወይ ከዓ ኣቃውማ ናይቲ ውልቀ ሰብ እውን ንሓዋሩ ክልውጥ ይኽእል። ናብ ምግባጥ ወይ ናብ ምልዕጣጥ ዓይነት ገፁ ክኸይድ ይኽእል ማለት እዩ። ምስኡ ተተሓሒዙ ዓንዲ ሕቆ ከም ቀንዲ መስመር መተሓላለፊ ናይቶም ናብ ኣካላትና ንታሕተዋይ ክፋል ኣካላትና ዝእዝዞ ስርዓተ ነርቭ ንብሎም ናቶም ስለ ዝኾነ ኣብኦም ዘጋጥም ምፅቃጥ ይኹን ዘይንቡር ፀቕጥታት እውን ክሳብ ካብ ቁጡር ቃንዛ ሓሊፉ ናብ መልመስቲ ወላ ናብ ዘይምቁፅፃር ሽንቲ ይኹን ቀልቀል ምስኡ ዝኸይድ ሕዱር ዝኾነ ፀገማት ከምፅእ ይኽእል።
أبز درجة زخي بس حاجين كم زين بلا زلنا جبوا أسخاخما ويجبوا أقاوما بمتقام كانوا جدا نخيل مالك ندقنا أما علتو هيوتنا تخنخينا خنعبيهم كم زلنا زنقع يكونن بزون كم تابت أوتهم زنبيهم تمرتهم كيرسعون كتاتلهم معري دما نتمرتابز بقسلو أم فكاس بورسهم عبترا خلونا يقبا مخنياتو عدميهم نسكمو عقلنا وداديركا زي الدرج بمخانو أبتعناهم تجيم كيم تقولهم بتقدسنت كنا تكرولوز بأننا نجريو كبرات تعذبتنا إذا ترى نجر زمسل قداي قليل كم زي كونن كحسبلو خمس قبانا استوعلنا هنكون تصفان قبر كابزا ساعات جميرناون بتقدس النت كن ريون كن سرحالوني قبا